ኣሌክ መተዓቢቱ መሳርሕቱን ክንፈልጦ ንኽእል ብቐረባ ስለ ርክብ ዝነበርና ምስኡ። ኣነ ኣጋጣሚ ኣብ ደገ ምስ ጓለይ ኣብ ከተማ ከለኹ ሓደ ሰብ ትርሓሲና ከም ዝሰሚዑ ኣለኹ ምስ በለኒ የእጋረይ ብዘይንሱ ሓንካሴ እግረይ እጋረይ ምኻድ ኣብየኒ። ሕዝንሉ እንታ ቆልዓ ጓል 5 ዓመት ሕዝንሉ ጓል ኢልያ። ከመይ ማለሲ እንታይ ኢልካኒ? ኣሌክ፣ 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 እዚ ኣሌክ፣ ኣሌክ፣ ኣሌክ እንታይ ትብል ኣለኻ? ዋ ኣሌክ፣ ኣሌክ ዝትፈልጡ እዩ ኣሌክ። ዋ ኣሌክ ጽቡቕ መሓውርሲ ኣብ ሓመት ከኣትዩ? እንድዒ ኣነ ኣምንኒ ኢለዮ። እግረይስ በጠበጥ በጠበጥ ግዛ ኣትየ። ፈይዘ ማለሲ ፈይዘ ሓደ ንኢስኒ ኣሌክ ንኢስኒ ኣዝዩ ንኢስኒ። ኣብ ሸዊት ዕድሚኡ ኣብ ክቁረስ ከሎ ናይ ብሓቂ ሓንጎልካ እዩ ዘናውፀካ። ኣሌክ ካልኣይ ኣይብሉን። ኣሌክ ካልኣይ ኣይብሉን። ንሕና ዓበይቲ ኣሕዋቱ እንዲና፣ ንሱ ንእሽተይ ካባና። ግን ዋ ክንደይ ይመርፅ እዚ ኣምላኽ፣ ክንደይ ከይመርፅ። ዘይገርፈልና ኸ ዘይሕምሞ ሰሙን ከ ደይሕምመልና። ንዓና ሓደጋ እዩ ኮይኑና። ኣብ ክልተ እዩ ሕቆና ተኸርቲምና። ጥዑም እዩ በቃ ኣሌክሲ። ኣምላኽ ነቲ ጥዑም ቀልጢፉ እሱ እውን ናቱ ጥዑም ክውንን ስለ ዝደሊ ግን ሓፂሩ። እንተዘይተጋግየ ቅድሚ 9 ወርሒ ክኸውን ተፀሓሒፍና ነርና ኣብ ኢንተርኔት። ከምኡ ስቲል ንስመራ ይናፍቓ ከም ዘሎ ክመፅእ ባህጊ ከም ዘለዎ ምሽ ኣሎ። በቲ ሓደ ሓደ ሕልፈት ናይቶም ቀዲሞም ዝሓለፉ ኣርቲስትና ኣዝዩ ከም ተሰምዖ ምሽ ኣሎ። ግን ኣብ ዝሓፀረ ግዜ ሲድየ ክንራኸብ ኢና ኩላህና በቃ ናይ ቀደም ንራኸብ ኢና። ገለስ ተባሂልና ነርና። ሕጂ ኣብ ልበይ ከዓ ከምኡ እዩ ዘሎ። ምስ ኩሎም ኣርቲስት ከምቲ ናይ ቀደም ዝነበረ ህይወት ሓደ መዓልቲ ክድገመልና ክንራኸብ ኢና። ገለ ዓይነት ስራሕ ክስራሕ እዩ። ከምኡ ኣብ ርእሰይ ኣሎ ኣነ። ንስእሊ ንኮ ሰዓት 6 ካብ ገዛ ወፂአስ ኣለዋ ምሳና መሳርሕትና ንዕልል። ድሓር ሓደ ኣርቲስት ሞይቱ። ኖ ኖ ኣነ እየ ምፅዮ ነቲ ዘረባ። ከምዚ ዓይነት ምቅርራብ ኣብ ንግስቲ ዓለም እየ ዝፈልጦ። ገለ ኢለ ስዕል ኢለ እየ። ሕጂ ሰን ከምኡ ናይ ክዳውንትና ናይ ሜክኣፕና ገለ ዘዳልዋ ኣዋልድ እየ። ሕጂ ሳቤላ እዚ ከምዚ ኣብ ንግስቲ ዓለም ኣብ ሓደ ሓደ ከምዚ ከምዚ ፊልም ኢለ ይጠቕሰላ ማለት እዩ። ንግስቲ ዓለም ኣይነይቲ እያ ትብለኒ ከምዝን ከምዝን ኣብኡ ከምዚ ዓይነት ኣቀራርባ ነይሩና ምስ በልኩ መን ኣዳልወልኩም ነይሩ ማለት እዩ። እቲ መዋሊ ክስቶ እዩ ዝቕርበልና ዝነበረ ከዓ ከምዚ ኣሌክ እዩ። ገለ መለባ ነዚ ክንዕልል ከለናስ ርብዒ ጎደል ን7 ንኮ እዩ ደሎ። እንተዘይተጋግየስ ሞይቱ እዩ ትብለኒ። ዋ እንታይ ክዛረብ ደለኺ? እንታይ ዋ፣ ከምኡ ሰሚዐ ኣለኹ ትብለኒ። ዋ ንግሆ እኳ እዩ ኣበይ ኬድክ ሰሚዕኺ? ኖ ኖ ከምዚ ኢላ ሓፍተይስ ደው ኢላ ሃለዩ ከምዚ ፖስት ተገይሩሎ በጃኺ ኢለኪ ኢለ። እዚ ሓሶት እዩ ሓሶት በቃ። እንታይ ንፀላእኻዮ ዶ ሞይቱ ኢልካ ተውርየሉ ኢኻ? ኣይከውን ኢለ። ዋይ ደሓን ሲ ዶ ዓይነይ ከምኡ ኢላህኒ ከላ ሽዑስ ክብል ክጀሚር ኣብይ ንምኽኣል። ዋ፣ ደሓን ክንሓትት እኮ ኢና። ግን ስለምንታይ ደኣ ሓሶት ኢልክዮ እንዲኺ ስለምንታይ ትብለኒ? ዋ፣ ኣይኹን እሞ ግን ንምንታይ ፅቡቕ ፋል ደይ ንገብረሎ? ንምንታይ ሞት ንምነ? ገለ ኢለ ድሓር ዝኾነ ሰብ ኣይተረኸብናን። እታ ስእሊ ተወዲኣ ምሸት ሽዑ ንሓንቲ መሳርሕትና ድውለላ ማለት እዩ። ከምዚ ከም ዝሰሚዐስ ሓቂ ድዩ? ኣይሰማዕኹን ኢላትኒ። በቃ ሓሶት ኢለ። ፅባሒቱ ምስ ሜሮን ምስ ተራኸብና ሲደይ ሓቂ እዩ ገዛ ፀኒሐ መፅእ ኢላትኒ። ሓቂ እዩ በቃ ከድና ኣብቲ ገዛ በፂሕና ኣልቂስና ገለ መለ ትብለንላ ክኣምን ኣይከኣልኩን በቃ። ናይ ትፈትዎም ኣሕዋትካ ሞት፣ ናይ ትፈትዎም ኣሕዋትካ ሓዘን ክሰምዕ ቀሊል ኣይኮነን። ግን ከምቲ ዝበልካዮ እዩ። ኣብ ዓለም ሰብ እንተነይሩስ እንታይ ገይሩ እዩ ዝበሃል? እንታይ ሰሪሑ? ብዓብዩ እቶም ስራሓውቱ ነበርቲ ክኾኑ እዮም። እቶም ዝወለዶም ከዓ እግዚኣብሔር ዕድመን ጥዕናን ይሃቦም። ንዑ ከዓ እግዚኣብሔር ኣምላኽ ኣብ መንበሪ ዙፋኑ ይቀበሉ፣ ንእስነቱ ይርኣየሉ። ዝነብር ሰብ የለን። ኩላህና ክንከይድ ኢና። ግን ከም ሰባት ንስስዕ፣ ገለ ፅቡቅ ግዜ ክንሕልፍ ንደሊ፣ ገለ ፅቡቅ ስራሕ ክንሰርሕ ንደሊ። እሱ እዩ። እግዚኣብሔር ኣምላኽ መንግስተ ሰማያት የዋርሶ። ነቶም ወለዱ ከዓ ፅንዓት ይሃቦም። ነቶም ክሳብ ሰዓት እዚ ምስኡ ዝጎዩ ዘለዉ መሳርሕቱ፣ ኣፍቀርቱ፣ የሕዋቱ፣ ኩሎም ኣብቲ ሞያ ዘለዉ ከዓኒ ፅንዓት ይሃብኩም፣ ፅንዓት ይሃበና ክብል ይደሊ። Thank you. ኣሌክ ወትሩ ልብና እዩ። ኣሌክ ረቢ ሓሪ ተወሰዶ፣ ሓድጊ ግን ገዲፍልና እዩ። ወላድ ገዲፉ። እቶም ደቁ ከዓኒ ከም ደቅና ክንሪኦም ክንሕብሕቦም ደኣ እምበር ኣሌክ ተፈሊና ኢልና ሕቆና ሂብና ኣብ ጉዳይና ኣብ ውራይና ንኸደሉ መገዲ የለን። ኣሌክ ግን ወትሩ ምሳና እዩ ዘሎ። ጉሄ ናይ ኣሌክ ከባድ እያ። ናይ ኣሌክ መራር እያ። መሪርና ኣነስ ማለት ሲ እንደ ናይ ኣሌክ ከቢድ። ሕጂ ኸዓ እዚ ጓኒፉ ምስ ተባህለ ማለት ሲ ንኩላህና ዓሚቕ ሓዘን ዝስምዓና እዩ። እዚ ሞት ኦፍ ኮርስ ናይ ኩላህና ዘይተርፍ ዕጫ እዩ። ግን ንሕና ብናይ ኣሌክስ ወድና ሓውና ከይተሰምዓና ወይ ከዓ ነቲ ናቱ ሓዘን ተፃዊርና ነቲ ሞያ ክንቅፅል ኩሉ ግዜ ከዓ ክንዝክሮ ናቱ መንፈዓት መንእሰያት ኣሰሩ ክኽተሉ ከም ኣሌክ ዓይነት ሳዕሳዕቲ ሞያውያን ክነፍሪ ክንፅዕርቶም ዘለና ክሳዕ ዘለና ብሂወት ነዚ እላቦ ንዕኡ ከዓ ከምቲ ፈለማ ዝበልኩ እግዚኣብሔር ኣምላኽ ኣብ መንግስተ ሰማይ የውርሶ። ኣሜን። ንብጾቱን መሳርሕቱን ንፈለጥቱን ንኹሎም ቤተሰቡን ጽንዓት ሃብ ይብል። ሓደ ሰብ ኣብዚ ዓለምሲ ምስ ኩሉ ሰብ ንበኣስ ንተዓረቕ ኢና። ምስቲ ዝተባኣስናዮ ከይተዓረቕና ግን ኩልፍ ክንብል ንኽእል ኢና። ናይ ኣሌክ ግን ናይ ኣምላኽ ስራሕ ኢኻ ክትብሎ ትኽእል። ምስ ኩሉ ፋሚሊ ይቕረ ተባሃሂሉ፣ ናብ ኣምላኹ ቀሪቡ፣ ኩሉ በቃ እቲ ናይ ንስሓ ህይወትሲ ኣትይዎስ ኣምላኽ ወሲድዎ። ሕጂ ነዚ ሰብ እዚ ሲ ንኣምላኽሲ ብየማኑ ተቐበል፣ ኣብ ገነት የእትዎ ኢልካ ትልምነሉ ሰብ። ምኽንያቱስ ናይ ጻድቕ ስራሕ እዩ ሰሪሑ ኣሌክ እምበር፣ ናይ ኣሌክ እዚ ዝበልኩኻ እዚ ቁሩብ ብቁሩብ ዝገለጽክዎ እዩ እምበር፣ ንዓይ ብፍላይ ንዓይ ኣብ ህይወተይ ብጣዕሚ ይመኽረኒ። እንታይ ኣሎ ወላ ንዓይ ደው ኢሉ ገዛ እንታይ ኣሎ ጸገም ዝኾነ ነገር እንታይ ኣሎ ዝሽግረኩም ገለ ኢሉ ሲ በቃ ኣኮይ ክብሎ ይክእል እኒ ንዓይ ብሓጺሩ ንዓይ። እዚኣ እያ እታ። ያ። ነቲ ዝተዋህብዎ ሞያ እውን ኣይገደፎን። ኣብኡ እውን ምስ ከምኡ ዝኣመሰላ መሳርሕቲ ከም ሞዴል ኮይኑ ይሰርሕ ነይሩ። ኣብ ካልእ ስራሕ እውን ኣብ ናይ ኣሜሪካ ኣብ ዝጸንሓሉ እዋናት ከም ኣስተርጓሚ ካብ ቻይና ናብ ኢንግሊሽ ከምኡ ዓይነት ስራሕ እውን ይሰርሕ ነይሩ። ኣብ ከምዚ ኩነታት እንከሎ ምስዚ ናይ ኮሮና ሕማም ምስ መጸ እቲ ስራሕ ናቱ ኣቋሪጹ እዩ ነይሩ፣ ኣብ ገዛ እዩ ነይሩ። ሕክምና ጸገም ነይርዎም እዩ። ሕጂ ኣብ ኣሜሪካ ዘሎ እቲ ጸገሞም ሓደ ሕሙም ወይ ብቪድዮ መልእኽቲ ሰድድ ወይ ከዓ መጺኡ ኣብ መኪና ኮይኑ ሕክምንኡ ገይሩ እዩ ነቲ ናቱ ሪዛልት ወሲዱ መድሃኒት ዝእዘዘሉ። ምስ ከምዚ ክትትል ቁርተይ እቲ ዝነበሮ ቀኒሱ ምስ ምንባሩ ብናይ ስትሮክ፣ ወቕዒ ልቢ፣ ካብዛ ዓለም ብሞት ክፍለ ተኻኢሉ። ኣሌክሳንደር ግን ኣይሞተን። ህያው ዝኾነ ዘለኣለማዊ ዝኾነ ስራሕቱ ብስነ ጥበብ ንዓለም ሙሉእ ገዲፉ ኸይዱ እዩ። ኣዝዩ ንሕና ምስ ሞተ ናቱ ክብሪ ርኢናዮ። ብዙሓት ስነ ጥበበኛታት፣ ደረፍቲ፣ ኣክተራት፣ ናይ ፊልም ሰራሕተኛታት፣ ገጠምቲ፣ ሰኣልቲ፣ ሳዕሳዕቲ፣ ተላሃይቲ ብዙሓት መጺኦም ኣጸናኒዖምና እዮም። ሰብ ዘለኣለም ክነብር ከሎ ኣይክእልን እዩ። ኣብታ ኣብዛ ዓለም እዚኣ ዝመጸላ እዋን ግን ንዘለኣለም ዝኾን ታሪኽ ገዲፉ ኸይዱ እዩ። ስለዚ፣ ጽቡቕ ነይሩ፣ እታ ዕድሚኡ ሓጺራቶ፣ ግን ከምቲ ሰብ ዘፍቀሮን ዝፈትዎን እግዚኣብሔር ከዓ ልክዕ ከምኡ ሓርይዎ። ፍቓድ ኣምላኽ ስለ ዝኾነ ድማኒ ኣብዛ ዓለም ብሞት ተፈልዩ። ግን እቲ ህያው ታሪኹን ህያው ስርሑን ዘለኣለም ዝነብር ስለ ዝኾነ ኣብ ልቢ ኩሉ ኣፍቀርቱን ደገፍቱን ዘለኣለም ክነብር እዩ። ስለምንታይ ደኣ ኣሎ እሞ ሰብ ዘመዛዝን ሓይልን ንቕሓትን ኣእምሮ እናሃለዎ ኣብ ናብራን ምንባርን ደንቂሩ ዝነብር? ስለምንታይ ደኣ ኣሎ ሰብ ንፍቕርን ሓልዮትን ንሓቅን ለውሃትን ካብ ሓይሊ መንፈሱ ኣሳጒጉ ጭካነን ስስዕትን ተንኮልን ትዕቢትን ትምክሕትን ካብ ደገ ሸሚቱ ክብርታቱ ብምሻጥ ናብ ውሽጡ ዘእቱ? ስለምንታይ ደኣ ኣሎ ሰብ ንሞትን ሓይሊ ጸልማትን ክስዕር ተፈጢሩ ንክንሱ ብሞት እናረዓደ ምልኣት እናሃለዎ ኣብ ዓንኬል ባዶነት እናኹደደን ሓመድን ክነሱ ስለ ስጋ ክብል ሓመዳት ዝዕደ እንድዒ? እዚ ወይ እውን ከምዚ ክብል ከለኹ ግን ካባና ካብዞም ዘርኢ ኣዳምን ሄዋንን ዝኾንና ፍጡራት ፈጣሪ ኩሉ ዓለም ብሓይልን ንቕሓተ ኣእምሮን ብሓቅን እምነትን መንፈሳዊ ሓይሎምን ንስጋ ቀቲሎም ንሞት ዝሰዓሩን በቲ ልክዕን ጸቢብን ፈታንን መንገዲ ህይወትን እምነትን ተጓዒዞም ዘለኣለማውነቶም ዘውሓሱን ንሞት ስዒሮም ኣብ ሓቅን ኣብ ቅድሚ እቲ ኩሉ ዝኽእል ፈጣሪ ዝነገሱን ሰብነቶም ረሲዖምን ዕሽሽ ኢሎምን ኣብ ሰብኣውነት ዝግስግሱን ዝገስገሱን ልክዕ ሰባት የለውን ማለተይ ኣይኮነን። እንታይ ደኣሲ ብመንጽር እቲ ሰብ ክኾኖን ክነብሮን ዝግባእን ሰብ ዝነብሮን ዝገብሮን ዘሎን ክትርኢ ከለኻ ግን ካብቶም እናሞቱ ህላወን ዘለኣለማውነትን ዘውሕሱ ብፁዓን ብቁጽሪ እቶም ወግሐ ጸብሐ ሞት ስጋን ሞት ነፍስን ዝሞቱ ግንከ ዘለዉ ዝመስሎም ምዉታት ህልዋት ምብዝሖም ስለ ዘሰከፈኒ ጥራይ። ሓቂ ሓይሽ ዘየሰክፍ ድማ ኣይኮነን። ክቡራትን ክቡራንን፣ ሞትን ህይወትን ምስ ብርሃንን ጸልማትን ፍርሕን ትብዓትን ምስ ህይወትን ሞትን እምነትን ክሕደትን ሰሓቕን ንብዓትን ምስ ህላወን ሞትን ርኽበትን ስእነትን ምስ ሰብን ትዕድልትን ንዘለዎም ቅርበትን ርሕቐትን ክትንትን ዘህለኽክዎ ስጋውን ኣእምራውን መንፈሳውን ጸዓት እቲ ዝፈልጥ ጥራይ እዩ ዝፈልጦ። ከም ገብረ ህይወት ፀሃየ ከምዚ ወይ እውን ነዚ ክብልን ቃለ ምስክርነተይ ክህብ ዝኸኣለኒ ግን ኣብ ዕለት 22 ወርሒ 7 2020 ዜና ዕረፍቲ ሓውናን መሳርሕትናን ስነ ጥበበኛ ኣሌክሳንደር ኣረፋይነ ድሕሪ ምስማዕ እዩ። ሞት ክትነኣድ ኣይኮነን ትሕዝቶ መልእኽተይ። ኣሌክሳንደር ከም መንእሰይ ዕድመ ከይጸገበን ሞያዊ ብቕዓቱ ኣብ ምዕራፍ ከየብጽሐ ስለምንታይ ዓሪፉን ሓሊፉን እውን ኣይኮነን መጎተይ። እንታይ ደኣሲ መንእሰይ ስነ ጥበበኛ ኣሌክሳንደር ኣረፋይነ ግን ከምቲ ኣቐዲመ ክብሎ ዝጸናሕኩ ኣብቲ ክጋገየሉን ክንእሰሉን ዝግብኦ ውዑይ ዕድመ ዝለበመን ዝሰኸነን፣ ኣብቲ ክዕሽወሉን ክጋገየሉን ዝግባእ ንኡስ ዕድመ ኣብ ፍቕርን ጥበብን ተዓቒቡ፣ ስሙን ክብሩን ባህሉን እምነቱን ሃገሩን ዘወቀበን፣ ኣብቲ ብዝናን ንእስነትን ሰኺሩ ብሓይሊ ስጋ ክሰዓረሉ ዝቐለለ መድረኽ ንእስነት፣ ጸጉሩ ብጸሊሙ ልቡ ዝሰየበ ሽማግለ ዓርኪ መንእሰያት፣ ጓሳ ሰብን ሰብኣውነትን፣ ጓሳ ዓቕልን ትዕግስትን፣ ጓሳ ሓልዮትን ለውሃትን ጥራይ ዘይኮነ፣ ስነ ጥበበኛ ኣሌክሳንደር ኣረፋይነ ብጥሙዩ ብላዕ፣ ብጽምኡ ርወ፣ ብቑሩሩ ማሙቕ ዝብልን ንቤቱ ቤት ስድርኡ ዘይኮነት ቤት ኣምላኽ ምዃና ብምእማን፣ ቤት ንዘይብሎምን ቤት ንዝሰኣኑን ኣሕዋቱን ኣሓቱን ጓናን መሳርሕቱን መጽለሊትን መዕቆቢትን ሰብን ሰብኣውነትን ክትከውን ዝፈቐደ ብሉጽ መንእሰይን ሰብኣዊ ሰብን ጥራይ እዩ ነይሩ ምስክርነተይ። ስነ ጥበበኛ መንእሰይ ኣሌክሳንደር ኣረፋይነ ቀቅድሚታ ዝዓረፈላ ዕለት ኣብ ገጻት ፌስቡኩ ንኹሉ ብፍላጥን ብዘይፍላጥን ዝበደሎ ሰብ ይቕሬታ ሓቲቱ ምሕላፉ ድማ ክሳብ ክንደይ ናብ ሓቂ ቀረባ ነይሩ እዩ ዝነግር። ንምስክርነታዊ ጽሑፈይ ተኣማኒ ዝገብሮ ድማ፣ ስነ ጥበበኛ መንእሰይ ኣሌክሳንደር ኣረፋይነ ቀቅድሚ ሞቱ ንሞት ስዒሩ ናብቲ ዘለኣለማዊ ህይወትን ምንባርን ይግስግስ ምንባሩ ምፍላጡ ጥራይ እዩ። ስለዚ ስነ ጥበበኛ ኣሌክሳንደር ኣረፋይነ ሞይቱ ዘይኮነስ ዳግም እዩ ተወሊዱ። መማህርቱ ድዮም ብቴሌፎን ብኢንተርነት እንዳሓተቱ ንኣሕዋተይ ቴሌፎን ናይ ኣስመራ ንሓዳስ ንኤርምያስ እንዳበሉ ሙሉእ ዓለም ይደውሉ። በብዘለዎ ስኒ ድፈልጦ እንደይፈልጦ እንዳ ኣሌክስኒ ኣብ ልቢ ሰብ እዩ ደሎ። ሕጂ ኣሌክ ከዓ በቲ ኣብ ቴሌቪዥን ዝረኣዮ በቲ ፍቕሪ ዘርእየኩም ንዓኻትኩም ከምቲ ንስኻትኩም ተርእይዎ ጽቡቕ ትገልጽዎ ኣዋልድኩም ኣወዳትኩም ኩልኩም ትገልጽዎ። እንደ ኣሌክ በቃ ከምዚ በቃ ኣይሞተን እየ ድብል በቃ ወሊዱልና ልዕሊ ኩሉ ደቂ ኣሌክ እንዳበልና እንዳረኣና ወላ ሓንቲ። ኩሉ ሰብ ብደገ ይድውለልና፣ ኣብዚ ዓዲ ይድውለልና። ብኣሌክስ ኩሉ ሰብ ሓዚኑ፣ ዝፈልጦን ዘይፈልጦን። ብፍላይ ኣብዚ ዓዲ ዘለዉ የዕሩኽቱ ኩሎም ብጣዕሚ ከመስግኖም ይደሊ ኣነ። ምኽንያቱ ሲ ኩሉ ሰብ ብርግጽ ሓዚኑ እንድዩ፣ ግን ካብቲ ሓዘን ንላዕሊ ሲ ኣብዚ ገዛ ተዋሲኦም ከም ሰቦም ሓዚኖም፣ ኩሉ ነገር ሲ ከምቲ ሰብ ከምቲ ፋሚሊ ዝሓዝኖስ ሓዚኖም። ንኩሎም የዕሩኽቲ ኣሌክ ድማኒ ማዕረይና ሓዘን ተሰሚዕዎም እሞ ንኩሉ ፋሚሊ ንኩሉ ቤተሰብ ጽንዓት ይሃብ፣ የቐኒልና። ብዓቢኡ ሓደ ሰብ ንህይወቱ ኢሉ ብንውልቁ ኢሉ ዝነብር ዝነበረ በይኑ እውን ዝመውት ኣሎ እሞ ናይ ኣሌክ ግን ደሓን ሁልዳን ሊንዳን ስለ ዝወለደ ከም ዘሎ ኢና ንሓስብ። ኩሉ ሰብ ድማ እናቱ ጽቡቕ እንዳዘከረ ኩሉ ግዜ ስለ ዝሓስቦ ኣብ ልቢ ኩላህና እዩ ዘሎ ኢና ንብል እምበር ከም ዝሞተ ኣይሓስብን እየ። የቐኒለይ።